ሰላማት፣ ዕዙዝ ሰላምታና ይብጻሕኩም ክቡራት ተኸታተልቲ መደብና ራድዮ ሰረት። ንሎማዓንቲ ድማ ሓፈሻዊ ዕለታዊ ዜናታት ሒዝናልኩም መጺና ኣለና። ናብ መደብና ከብለኩም። ሰናይ ምክትታል። ውዲት ኣብይ ኣሕመድ ናበይ ገጹ እዩ? ቀዳማይ ሚኒስተር ኣብይ ኣሕመድ ኣብዚ ቀረባ እዋን ኣብ ዝሃቦ መግለጺ፣ ኢትዮጵያ ምስ ኤርትራ ዝኾነ ናይ ኲናት መደብ ከም ዘይብላ፣ ከምኡውን ምዕባለን ዝምድናን ናይ ክልቲአን ሃገራት ንኢትዮጵያ ኣገዳሲ ምዃኑ ምግላጹ ኣይርሳዕን እዩ። እንተኾነ፣ ተንተንቲ ፖለቲካ ኢትዮጵያ ነዚ መግለጺ ናይ ቀዳማይ ሚኒስተር ኣብይ ኣሕመድ ናይ ሃታ ሃታ ዘይተሓሰበሉ መግለጺ ኢሎም ክትንትንዎ ይስማዕ ኣሎ። ገለ ካብዞም ተንተንቲ ዝበልዎ፣ ኣብይ ኣሕመድ ድሕሪ እቲ መንግስቲ ኤርትራ ዘውጽኦ መግለጺ ግዜ ብዘይምውሳዱ፣ ኩነታት ዝምድና ናይ ክልቲአን ሃገራት ዓቢ ስግኣት ፈጢሩሉ ከም ዘሎ ዘጠራጥር እኳ እንተዘይኮነ፣ ሳዕቤን ምኽንያት ናይዚ ስግኣት እዚ ግን ንሱ ንባዕሉ ምዃኑ ዝረስዖ ይመስል ኣብ መግለጺ ኢሎም ክወቕስዎ ይስማዕ ኣሎ። ብጫልቱ ዝፍለጥ ተንታኒ ፖለቲካ ኣብ ክልል ኦሮሞ ኣብ ናይ ፈነው ራድዮ ዝሃቦ ተንታነ፣ ቀዳማይ ሚኒስተር ኣብይ ኣሕመድ ኣሰልጣኒ እዩ ዝረስዖ ይመስል። ንዓበይቲ ሜድያታት ከም በዓል ቢቢሲ ከምዚ ዓይነት መግለጺ ክህብን ካብቶም ካልኦት ዓበይቲ ፖለቲከኛታት ናይ ዓለምና ክመስል ምፍታኑ ዘደንቕ እኳ እንተኾነ፣ ዝወሰዶ ስልጣኔታት ካብ መንግስቲ ኤርትራ ምዃኑ ዘይተርፍ ግን፣ ሕጂ ንድሕሪት ተመሊስካ ንኤርትራ ክፈታተና ምኽኣሉ ዘደንቕ እዩ። እዚ ድማ ኣብ ልዕሊ ኢትዮጵያ ከምጽኦ ዝኽእል ሳዕቤን ቀሊል ኣይክኸውን እዩ ብምባል ገሊጽዎ። ዝምድና ኤርትራን ግብጽን ንኢትዮጵያ ረበሻ ፈጢሩላ ኣሎ። ሚኒስትሪ ጉዳያት ወጻኢ ኤርትራ ዑስማን ሳልሕ ትማል ሰንበት ኣብ ካይሮ ዘካየዶ ዑደት፣ ምሕደራ መስመር ቀይሕ ባሕርን ብሃገራት ገማግም ቀይሕ ባሕሪ ክምራሕ ኣለዎ ብዝብል ምርድዳእ ድሕሪ ምፍጣሮም፣ ገማግም ባሕሪ ዘይብለን ሃገራት ኣብ ጸጥታ ቀይሕ ባሕሪ ንኽኣትዋ ነጺገን። ወሃቢ ቃል ፕረዚደንት ግብጺ ኣምባሳደር መሓመድ ኤልሸናዊ፣ ሚኒስተር ዑስማን ካብ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ግብጺ ዓብደልፈታሕ ኣልሲሲ መልእኽቲ ከም ዘመሓላለፈን፣ ፕረዚደንት ግብጺ ድማ ግብጺ ክልቲኣዊ ዝምድናታት ንምሕያል ዘለዋ ተወፋይነት ንምርግጋጽ ግብረ መልሲ ሂቡ። ወሲኹ ድማ፣ እቲ ዝርርብ ኣብ ዞባዊ ምርግጋእን ጸጥታዊ ምትሕብባርን ዘተኮረ ምዃኑ ገሊጹ። እቲ ሚኒስተር ጉዳያት ወጻኢ ግብጺ በድር ዓብደላተን ሓላፊ ሓፈሻዊ ስለያ ራሻድ ሓሰንን ዝተሳተፍዎ ኣኼባ፣ ንጸጥታዊ ቀይሕ ባሕሪ ዝሽፍን እዩ ነይሩ። ክልቲአን ሃገራት ንምምሕዳር መሪሕነት ቀይሕ ባሕሪ ሓላፍነት ክወስዳሉ ኣስሚረን። ናይ ገምገም ባሕሪ ዘይኮነ ሃገራት ድማ ተሳትፎአን ኣብ ምሕደራ ጸጥታ ቀይሕ ባሕሪ ነጺገን። እዚ ዝምድና ናይ ክልቲአን ሃገራት ድማ ንኢትዮጵያ ኣብ ከቢድ ወጥሪ ኣእትይዋ ከም ዘሎ ይፍለጥ። ኣብዚ ሰሙን እዚ 600 ፍልስጤማውያን ተቐቲሎም። ኣብ መንጎ እስራኤልን ሓማስን ተበጺሑ ዝጸንሐ ግዝያዊ ስምምዕ ምቁራጽ ተጻብኦ ኣብዚ ሰሙን እዚ ካብ ዝጠሓስ ንደሓር፣ ብመጥቃዕቲ እስራኤል ዛጊት ልዕሊ 590 ብርጌስ ፍልስጤማውያን ከም ዝሞቱ ሰበ ስልጣን ጥዕና ወሽመጥ ቃዛ ሓቢሮም። እስራኤል ኣብ ቃዛ ብኣየርን ምድርን ብተካይዶ ዘላ ደብዳብ፣ ቁጽሪ ምዉታን ኣብ ዝሓጸረ እዋን ብተዓጻጻፊ ከይውስኽ ከቢድ ስግኣት ከም ዘሎ ከኣ ወሲኾም ገሊጾም። ሰራዊት እስራኤል ኣብ ደቡባዊ ክፋል ቃዛ ናይ ኣጋር መጥቃዕቲ የካይድ ከም ዘሎ ብምግላጽ፣ ናብ ሰሜናዊ ምብራቓውን ክፋላት እቲ ወሽመጥን ይግስግስ ምህላው ሓቢሩ። ምንቅስቓስ ሓማስ ድሕሪ ምጥሓስ ስምምዕ ምቁራጽ ተጻብኦ፣ ንመጀመርያ እዋን ኣብዚ ቀረባ መዓልታት ናብ እስራኤል ሮኬት ክውንጭፍ ከሎ፣ ናይ የመን ሑቲ ከኣ ኣብ ደቡባዊ ክፋል ቴል ኣቪቭ ናብ ዝርከብ ወተሃደራዊ መዓስከር ዒላማ ዝገበረ ብዝሒ ዘለዎ ሚሳይላት ክውንጭፍ ገሊጹ ኣሎ። ግጭት እስራኤልን ሓማስን ብ7 ጥቅምቲ 2023 ድሕሪ ምጅማሩ፣ እስራኤል ኣብቲ ወሽመጥ ብዘካየደቶ መጥቃዕቲ ዛጊት ልዕሊ 49,000 ፍልስጤማውያን ከም ዝቐተሉን ካልኦት ልዕሊ 112,000 ከም ዝቖሰሉን ጸብጻባት ሚኒስትሪ ጥዕና ቃዛ የመልክቱ። መንግስታዊ መራኸቢ ብዙሓን ቃዛ ብወገኑ ኣብ ዝዘርግሖ ሓበሬታ፣ በቲ ፍርስራስ ህንጻታት ገና ብዙሓት ሰባት ተደብዮም ብምህላዉ፣ ቁጽሪ ምዉታን ኣብ ልዕሊ 61,700 ክብ ከይብል ስግኣት ከም ዘለዎ የረድእ። M23 ኣገዳሲት ከተማ ተቖጻጺሩ። ዕጡቕ ተቓዋሚ ጉጅለ M23 ነቲ ብሃገራዊ ደረጃ ዝቕረበሉ ዘሎ እማመ ሰላም ዕሽሽ ብምባል ናብ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ብምግስጋስ ዝሓለፈ ረቡዕ ንከተማ ዋሊኬል ኣብ ትሕቲ ቁጽጽሩ ከም ዘእተዋ ይሕበር ኣሎ። እዚ ዕጡቕ ጉጅለ ፕሬዚደንት ናይታ ሃገር ፌሊክስ ትሽኪድ ምስ ሩዋንዳዊ መዘንኡ ፓል ካጋመ ቀጥታዊ ምቁራጽ ተጻብኦ ክገብር ድሕሪ ዝቐረበሉ ጻውዒት ነቲ ንጥፈታት ዕደና ዘካየደላ ኣገዳሲት ከተማ ኣብ ትሕቲ ቁጽጽሩ ዘእትዋ ዘሎ። ኣዘዝቲ ሰራዊት ኮንጎ M23 ነታ ከተማ ሙሉእ ብሙሉእ ድሕሪ ምቁጽጻሩ ኣብ ሰላማውያን ነበርቲ ክወርድ ዝኽእል ክሳራታት ንምውጋድ ካብቲ ቦታ ከም ዝለቐቐ ኣብቲ ዝሓለፈ ሰሙን ዝዘርግሖ ሓበሬታ ኣፍሊጡ። ድሮ እውን ኣሽሓት ነበርቲ ናይታ ከተማ ህይወቶም ንምድሓን ናብታ ኣብ ጥቕኦም እትርከብ ከተማ ኪሳንጋኒ ክሃድሙ ጀሚሮም ምህላዎም ይግለጽ ኣሎ። ኣዛዚ ናይቲ ዕጡቕ ተቓዋሚ ጉጅለ እቲ ለምቅነ መንጎኛ መራሒ ቀጠር ኣብ ከተማ ቀጠር ዶሓ ቀጠር ንዝተኻየደ ርክብ ነቲ ዘሎ መሰረታዊ ሕቶታት ዝምልስ ክሳብ ዘይኮነ ንጻውዒት ሰላም ጸማም እዝኒ ከም ዝሃቦ እዩ ኣብቲ ምስ ሮይተርስ ዘካየዶ ዝርርብ ገሊጹ ዘሎ። ጎረባብቲ ሃገራት ናይቲ ወጻኢ ሓይልታትን ነቲ ናብ ዝኸፍአ መልክዑ ዝመርሕ ዘሎ ውግእ ሓድሕድ ደው ንምባል ዲፕሎማስያዊ ጻዕርታት የካይዳ ብምጽንሐን ዝዝከር እዩ። ውድብ ሕቡራት ሃገራት ሩዋንዳ ንM23 ኣጽዋር ብምቕባልን ወተሃደራዊ ኣብ ጎና ብምስላፍን ትሕግዞ ከም ዘላ ክወቅስ እኳ እንተጸንሐ፣ ሩዋንዳ ግን ሓቅነት ዘይብሉ ጠቐነ ብምባል ነቲ ክሲ ደጊማ ነጺጋቶ ኣላ። ዝሓለፈ ሰሉስ ኣዘዝቲ ናይቲ ዕጡቕ ጉጅለ ፕሬዚደንት ፌሊክስ ትሽኬድን ኣብ ኣንጎሎ ተራኺቦም ተጻብኦ ደው ንምባል ክዘራረቡ መደብ እኳ እንተነበሮም፣ ኤውሮጳዊ ሕብረት ኣብ ልዕሊ እዚ ዕጡቕ ጉጅለ ሰበ ስልጣን ሩዋንዳን ድሕሪ ዝወሰኖ ሓድሽ እገዳ ግን እቶም ተቓወምቲ ካብዚ ዝርርብ ሰላም ከም ዘሰሓቡ ዝዝከር እዩ። እምበኣርከስ ክቡራት ተኸታተልቲ መደብና ራድዮ ሰረት፣ ንሎማዓንቲ ሒዝናዮም ዝመጻና ሓፈሻዊ ዕለታዊ ዜናታት እዚኣቶም መስሉ ነይሮም። ክሳብ ኣብ ቀጻሊ እንራኸብ ሰሰናዩ ንምነየልኩም። ሼር፣ ላይክ፣ ሳብስክራይብ ብምግባር ኣተባብዑና።